ሕጂ ካብ ሕጂ ኣብ der Ball ist auf eurer Seite፣ ናትኩም ሪጋ እዩ ሕጂ። እስኻትኩም ሼር ክትብልዎ ተስፋ ይገብር። And ያ፣ ሕጂ ትንክፍ ትንክፍ የቢልዮ እቲአን ቀንዲ ኣርእስትታት ዝብለን ኣብ ከምዚ ጉዳይ። And then please ክስታይ ግበርዎ ኢኹም ነቲኦም ሰባት ዘድልዮም። በርከ ብዙሕ ገንዘብ እዩ ኖ፣ ከምዚ ማለትስ ቀሊል ገንዘብ ኣይኮነን። ያ፣ ክሳብ 2000 ዝተመለሶም ኣለዉ። ኣብዚ ኮመንት ገሊኦም ዝፀሓፉለይ ኣለዉ። ሓንሳብ እንድሕር ዘይተመለሰካ ከዓ ኩሉ ግዜ ኣይምለሰልካን ማለት ኣይኮነን። ብጌጋ ገይሮሞ ይኾኑ። እቲ ምኽንያት ክትደልይዎ ኣለኩም። ስለምንታይ እዩ ኣብቲ ዝሓለፈ ግዜ ዘይተመለሰልካ? እንታይ ስለ ዝጎደሎ እዩ? ወይ ኣረድኡና በልዎም ነቲኦም ዝሓገዙኹም። መብዛሕትኡ ግዜ ብዝሓገዘኩም ሰብ እንዲኹም ጌርኩምሞ፣ እንታይ እዩ፣ ስለምንታይ እዩ ዘይተመለሰለይ? እንታይ እዩ ጎዲሉ ነይሩ ኢልኩም በልዎ። ኣነ ግን ከምቲ ዝርዳእኒ ከም ዝብለኩም ዘለኹ ወላ ሓደ ኣይመዝገብኩም። ንስኻትኩም እቲ ፎርሙላ